ኢየሱስ ይፈትወካ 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 አምላኽ የፍቅረካ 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 ሓጊዝካኒ ኢኻሞ ረዲእካኒ ኢኻሞ ዋሲካኒ ኢኻሞ የፍቅረካ ሓጊዝካኒ ኢኻሞ ረዲእካኒ ኢኻሞ ዋሲካኒ ኢኻሞ የፍቅረካ ኢየሱስ የፍቅረካ ካብ ልበይ ይፈትወካ ካብ ልበይ የፍቅረካ ካብ ልበይ ይፈትወካ ካብ ልበይ የፍቅረካ ልዕሊ ኩሉ የፍቅረካ ልዕሊ ኩሉ ይፈትወካ ልዕሊ ኩሉ የምልኸካ ልዕሊ ኩሉ ዘፍቅረካ ልዕሊ ኩሉ ዝፈትወካ ልዕሊ ኩሉ የምልኸካ ኢየሱስ ይፈትወካ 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 አምላኽ የፍቅረካ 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 ባሪካኒ ኢኻሞ ኣኽቢርካኒ ኢኻሞ ረዲእካኒ ኢኻሞ የፍቅረካ ኢየሱሰይ የፍቅረካ ካብ ልበይ ኣኽቢርካኒ ኢኻሞ ባሪካኒ ኢኻሞ የፍቅረካ የፍቅረካ ካብ ልበይ ኢየሱሰይ የፈትወካ ካብ ልበይ ልዕሊ ኩሉ የምልኸካ ሃሌሉያ የፍቅረካ ካብ ልበይ ልዕሊ ኩሉ ዘፍቅረካ ልዕሊ ኩሉ ዘኽብረካ ልዕሊ ኩሉ የምልኸካ ልዕሊ ኩሉ ዘፍቅረካ ልዕሊ ኩሉ ዘኽብረካ ልዕሊ ኩሉ የምልኸካ ሃሌሉያ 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 ተመስገን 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 ስለ ዝገበርካለይ የመስክነካ ስለ ዘፍቀርካኒ የፍቅረካ ተመስገን አበልኩ ተመስገን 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 ተመስገን